ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ደሓን ዶ ቀኒኹም? ከመይ ትቕንዩ? ብኹሉ ሰላም ክትህልዉ ኩሉ ሳዕ ንምነ፣ ንጽልየልኩም ድማ ብሓቂ። ሎም መዓልቲ ካብ ሚኒሶታ ሓውና ፍረዝጊ ዓዲመ ኣለኹ፣ ቃለ መሕትት ገብረሉ። ፍረዝጊ ብብዙሕ ነገር ዝሓለፎ ነገር ኣሎ፣ ከምቲ ካልእ ግዜ ካብኡ እውን ብዙሕ ንምሃሮ ነገር ስለ ዝህልወና፣ ፍረዝጊ ሓወይ፣ መጀመርያ እንቋዕ ደሓን መጻኻ ክብለካ ደስ ይብለኒ። ኣምላኽ ብትገብሮ ነገር ኩሉ ይባርኽካ፣ ቤተሰብካ ይባርኽ። መን ምዃንካ፣ ኣበይ ትቕመጥ፣ እስኪ ብዛዕባኻ መጀመርያ ገለ በለና። ዳንኤል ሓወይ፣ ብሓቂ የመስግነካ ነዚ ዕድል እዚ ስለ ዝሃብካኒ። ስመይ ፍረዝጊ ህዝቅያስ እየ ዝበሃል። ኣነ ኣብ ሃገረ ኣሜሪካ፣ ኣብ ከተማ፣ ኣብ ስቴት ሚኒሶታ፣ ኣብ ሊትል ካናዳ ናይ ንእሽቶይ ሳበርብ ናይ ሴንት ፖል እየ ዝቕመጥ። ድሕረ ባይታይ ኣመጻጽኣይ ካብ ኤርትራ ኮይኑ፣ ኣተዓባብያይ ካብ ምዕራባዊ ቆላ፣ ከባቢ ዓረዛ፣ ምምሕዳር ዓረዛ ወይ ከዓ ትሕቲኡ ዘሎ ማይ ድማ ዝበሃል፣ ኣብቲ ከባቢ ዘሎ ኣብ ሓንቲ ንእሽቶይ ዓዲ ቁሸታት እየ ተወሊደ፣ ዓዲ ጋባ ትበሃል። ስድራይ ሓረስቶት እዮም፣ ብሕርሻ ዝመሓደሩ ዝነበሩ ሰባት እዮም። ስለዚ ኣነ እውን ኣብ ሕርሻን ኣብ ጉስነትን እየ ዓብየ ክሳዕ ካብ ሃገር ዝወፅእ ማለት እዩ። በዓል ሓዳር እየ። በዓልቲ ቤተይ ስሂን ሓደራ ፍራንስዋ ትበሃል። ኣብ ኣተዓባብያ ኣብ ከተማ ኣብ ኣስመራ ዝዓበየት እያ። ክልቴና ካብ ዝተፈላለየ ኣተዓባብያ ተሃበልና ኢና። ብጣዕሚ ናይ ብሓቂ ሰናይ ሓዳር እዩ ዘለኒ። ጎይታ ባሪኽኒ ኣሎ። ብኡ እውን ኣብ ኣገልግሎት መጋላግልተይ እያ። ብኩሉ ነገር መናብርተይ ልዕሊ 21 ዓመት ተመርዒና ኣለና ማለት እዩ። ፍረዝጊ ሓወይ፣ ናትካ ድሕረ ባይታ ኣነ ቁሩብ እውን ዝፈልጦ ነገር ኣለኒ፣ ምክንያቱ ኣብ መጽሓፍካ ሰፊሩ ስለ ዘሎ ኣንቢበያ ኣለኹ እታ መጽሓፍ። ቀንዲ ክንዛረበሉ ደልየ ዘለኹ ግን ካብ ሞት ዝወጻኻ ሓው ኢኻ። ሊትራሊ ካብ ሞት ኢኻ ወጺኻ። እዝጊ መዓስ ነይሩ? ከመይ ነይሩ? እስኪ ብኡ እንተ ንጅምር ከመይ ደስ ይብለኒ። እቲ ኩነታት ዝተፈጸመ ዝኾነ ማለት ዘጋጠመኒ እቲ ናይ ሞት ሓደጋ፣ ጥቓ ሞት ዘቕረበኒ ሓደጋ እንድሕር ኮይኑ፣ ገና ንእሽተይ ከለኹ እዩ፣ ትሕቲ 13 ዓመት ከለኹ እዩ። ኣነ ኣተዓባብያይ ጓሳ እየ ነይረ። ስድራ ቤተይ ርቡሕ ዝኾነ ናይ ከብቲ ምርባሕ ነይርዎም፣ ብዙሓት ጥሪት ነይረንኦም ማለት እዩ። ስለዚ ኣብ ከብቲ ጉስነት ካብ ዓድና ናብ ብዙሕ ቦታ ክሳዕ ምድሪ ወልቃይት ዝኽየዶ ዝነበረ ግዘበን ይዓብየ። ስለዚ ኣነ ኣብ ከምኡ ዓይነት ህይወት ከካይድ ምስ ጸናሕኩ፣ ሓደ ግዜ ካብ ኮምኮም ድማ ትግራይ ናብ ዓድና ክንመጽእ ከለና፣ መረብ ዝበሃል፣ በዚ ከባቢ ዛይደኮሎም ጻዕዳ ኣምቦራ ዝበሃል በረኻ፣ ንመረብ ስግር ኢልና ቁሩብ ደቂቓ ምስ ከድና እዩ፣ ኣብ ብርቱዕ ዝኾነ ሸምበባ ማይ ይሃርመና ነይሩ። ሽዑ ምሳና ዝጓዓዙ ነይሮም እዮም ሓያለ፣ ኣእዱግ ዝሓዙ፣ መጽዓኛ ዝሓዙ፣ ከብቲ ዝሓዝና ነይርና። ንሕና ኣነን ወዲ ሓወቦይ በርሀ መዓሾ ዝበሃል ምራኹት ሒዝና ኢና ንስዕቦም ነይርና። ስለዚ እቲ ሸምባባ ምስ በርትዐ ክንዕቅል ኣብ ትሕቲ ኦም ኮፍ፣ ገረብ ኮፍ ምስ በልና ናይ በርቂ ሓደጋ ኣጋጢምና። እሱ ሽዑን ሽዑን ሞይቱ። ኣነ ድማ ኣብቲ ግዜ እቲ በቃ ንብዙሕ ግዜ፣ ዳርጋ 5 6 ሰዓታት ዝኸውን ይብሉ፣ ምንቃሕ ኣበዮም ማለት ከም ዝሞትኩ ዳርጋ ጥራይ ሓሲቦም ነይሮም። ንዕኡ ንዓይን ቃሬዛ ተቆሪጽልና ንኩሉ ምድላዋት ይገብሩ ነይሮም ማለት እዩ። ስለዚ ብከምዚ ይመስል ነይሩ እቲ ሓደጋ ዘጋጠመኒ። ካብቲ እዋን እቲ ጀሚሩ ንነዊሕ መዋእለይ ማለት ብብዙሕ ስቃይ ይሓልፍ። ምክንያቱ እቲ ስንክልና ኣዝዩ ብዙሕ ምንዳድ ነይርዎ ማለት እዩ። ብርከይ፣ ጸጋማይ ብርከይ፣ ብድሕረይ፣ ብሒቆይ፣ ኣብ ገለ ኣርባዕተ ሓሙሽተ ዝኸውን ቅዳድ ነይርዎ። ብምሕኹልተይ ብጸጋማይ ወገን ክሳዕ ሕጂ ሕብሩ እውን ዲፍረንት እዩ ማለት ፍሉይ ዝኾነ ነገር እዩ ዘለዎ። ምክንያቱ ኣዝዩ ከቢድ ምንዳድ ነይርዎ። እቲ ዝዓበየ ስንክልና ዘብጽሓለይ እንድሕር ኮይኑ ግን ናይ ጸጋማይ ብርኪ ምዕባይ ጠጠው ምባል እዩ ማለት ዲፎርም ገይርኒ ማለት ናይ ብሓቂ ኣሰንኪሉስ ኣብ ክንዲ ንጎኒ ዳርጋ ገባእ ገይርዎ ማለት እዩ። ስለዚ በብዓመቱ እንዳኸፍአ እንዳኸፍአ ምስ ከደ ክዛወረሉ ኣብ ዘይክእል ኩነታት በጺሐ። ከምኡ ምስ በጻሕኩ ግን እግዚኣብሔር ኣምላኽ ምድላዋት ይገብረለይ ነይሩ። ንዓይ ስቕ ብህይወት ከንብረኒ ሓሳብ ስለ ዝነበሮ፣ ዓባይ ሓፍተይ ኣብ ኣዲስ ኣበባ ትነብር ነይራ፣ መጺኣ ምስ ሰምዐት ብዛዕባ እቲ ኩነታት ትወስደኒ። ኣብ ኣዲስ ኣበባ ብ80 ዓመተ ምህረት ይኸይድ። ኣብ ኣዲስ ኣበባ እቲ ፎርማል ትምህርትን ሕክምናን ጎኒ ጎኒ እንዳካየድክዎ ክሳዕ ሕጂ ማለት እዩ። ካብ 80 ዓመተ ምህረት ክሳዕ ሕጂ 2021 ኦፕራሲዮናት እንዳገበርኩ ክካየድ ጸኒሐ ማለት እዩ። ቁሩብ እስኪ ብምንታይ ከም ትሓልፍ ዕለታዊ ሕጂ ዘለኻዮ ወይ ኣብቲ ናብራ እንታይ ይኸብደካ፣ እንታይ ከ ትሽገር ክትገብር እንተትነግረና። ልዕሊ ኩሉ ድቃስ ዝበሃል ብጣዕሚ ሓሪምኒ ነይሩ ንነዊሕ ዓመታት። እኳ ደኣ ኣነ ሕጂ ናይ ሕክምና ምሁር እየ ማለት ሲ ብዓቕመይ ማለት እዩ። ነርስ እየ ን20 ገለን ዓመታት ካብ 98 ጀሚረስ ነርስ እየ እሞ ስርሐይ እውን ንሱ እዩ። ዋላ ሕጂ ዘለዎ ስፔሻልቲ ናተይ ድማ ናይ ቃንዛ ካልእ ከምኡ ዓይነት ሲምፕተማትን ኮንትሮል ምግባር እዩ። ንዓይ ግን ነቲ ናተይ ቃንዛ ግን ንምዕጋስ ኣይተኻእለን ብዙሕ። ምክንያቱ እንታይ እዩ እቲ ፀገም ናተይ ናይ ነርቭ ቃንዛ እዩ። እቲ ኣምላኽ ክሰርሓና ከሎ ሲ ሰንትራል ነርቨስ ሲስተም ወይ ከዓ ነቲ ንሓንጎል ኣዛዚ ዝገበሮ ካብ ሓንጎል ጀሚሩ ክሳዕ እታ ጭራ ናይ ሒቆና ክሳዕ ኣብኡ ዝኸይድ እቲ ሰንትራል ነርቨስ፣ እቲ ዋና ኣዛዚ ናይ ህይወት ማለት እዩ። ሕጂ ካብኡ ዝወፁ እቶም ነርቭታት ኩሎም ተሓኒቆም እዮም ዘለዉ ናተይ። ተሓኒቆም ኣለዉ። ምክንያቱ በቲ ስንክልና ምክንያት ኣይዓበኹን። ሓር ኮምፕረስ እንዳኾነ ስለ ዝኸደ እቲ ቃንዛ በቃ ኩሉ ግዜ ተቐንጠው እዮም እሞ ቃንዛ ናይ ነርቭ ድማ መቸም ዝፈተኖ እዩ ዝፈልጦ እምበር ብጣዕሚ ከቢድ እዩ። ብጣዕሚ ኢኻ ትነድድ በቃ። ኩሉ ግዜስ ከም ሓዊ ክትፀልዎ ከለካ ኢድካ ምሽ ሓደ ሓደ ግዜ ሓዊ ክትስሕን እንድሕር ደኣ ንምሳሌ ነቶም ኣብዚ ከባቢ ንሕና ዝነብረሉ ዝነብሩ ድማ በረድ ምስ ኮነ ቁሪ እዚ እዳውካ ክሳዕ ክንደይ ከም ዝበልዓካ እሱስ 24 ሰዓት ክበልዓካ ማለት እዩ። ከምኡ ዓይነት እዩ እቲ ቃንዛ ዘሕልፎ። ክሳዕ ሕጂ እውን ንሱ እዩ። ግን ኣምላኽ ይመስገን በብግዚኡ ግን ብዙሕ ምቅልላት ተገይርለይ ማለት እዩ። ምክንያቱ ካብ ዝጅምር ካብ ኣዲስ ኣበባ ጀሚረ ክሳዕ ሕጂ 10 ዓበይቲ ኦፕራሲዮናት ገይረ ኣለኹ። ብጀካ እቲ ካልእ ንኣሽቱ ንኣሽቱ ዝግበረለይ መውጋእትን ናይ ምዕጋስ ከለምታትን መድሃኒታትን ዝወስዶን ማለት እዩ። ስለዚ እቲ ቃንዛ ብጣዕሚ ከቢድ እዩ። ድቃስ ኣየደቅሰካን እዩ። ድቃስ የብለይን። ብዙሕ በቃ ኣእምሮኻ እዩ ዝወስዶ፣ ቀጨውጨው የብለካ፣ ምንባር የፅላኣካ ብቐሊሉ። ኤኒወይ ኣነ ማለት ብመጠኑ ንእሽተይ ፀሓፋይ እንዴ ኣብ መፅሓፍተይ እውን ኣስፊረ ኣለኹ። ናይ ብሓቂ ኣነስ ንሞት ብዙሕ እየ ዝምነያ ነይረ ንነዊሕ ዓመታት። ኣምላኽ ግን እሱ ስለ ዘይነበረ ፍቓዱ ግን ብህይወት ኣለኹ። እግዚኣብሔር ድማ ብጣዕሚ ፕሮዳክቲቭ ዝኾነ ላይፍ የንብረኒ ኣሎ። ንኻልኦት ብዛዕባ ካብ ቃንዛ ዝድሕንሉ መገዲ እናገበርካስ ንባዕልኻ ግን ትቕንዞ ትነብር ኣለኻ ማለት እዩ። ብዛዕባ ስራሕካ ገለ እስኪ በለና። ኣብ ምንታይ ኢኻ ትሰርሕ? ነርስ ኮይንካስ ትሰርሓሉ ቦታ ከመይ ይመስል? ምስዚ ሒዝናዮ ዘለና ርእስቲ ኸ እንታይ ካብኡ ተምሃርካሉ ነገር ኣለዎ? እቲ እግዚኣብሔር ኣምላኽ ንዓይ ብህይወት ከንብረኒ ከሎ ምኽንያት ከም ዝነበሮ ሕጂ ተረዲእኒ። ኣብዛ ስራሕ እዚኣ ቅድሚ 18 ዓመት 2004 ክኣቱ ከለኹ ምስ ኣተኹ ሽዑ እዩ ተረዲእኒ። ንምንታይ እግዚኣብሔር ንድሕሪት ከም ዘትረፈኒ ብኡ ተረዲእኒ ማለት እዩ። ኣነ ዝኣልዮም ሰባት ናይ ቃንዛ ምቁፅፃር ኣዝዮም ዝተፀንዑ ናይ ሞትን ህይወትን ናይ ውሑዳት መዓልትን ሰዓታትን ዘለዎም ሰባት እዮም። ስለዚ ከበድቲ መድሃኒት ይዕጊስሎም፣ ግን ኳሊቲ ኦፍ ላይፍ ንክህልዎም ጥራይ ዝሕገዙ ሰባት እዮም። ኣነ ግን ኣብቲ መድሃኒት እቲ እንድሕር ደኣ ኣትየ ዕድል እውን የብለይን ፋንክሽን ንክገብር ንክሰርሕ እውን ዋላ ንክንቀሳቀስ እውን። ምክንያቱ ኣነስ ኣብቲ ኣብ ኣጋ ሞት ኣይበፅሓኩን፣ ኣብ ኣንፊ ሞት ኣየለኹን። ስለዚ ዳስ ዋይ መሪፀ ንዕኡ ነቲ ከምኡ ዓይነት መድሃኒታት ክወስዶ ዘይደሊ እሞ ክፃወር ክሳዕ እግዚኣብሔር ዕድል ዝሃበኒ። እምበኣርከስ ምልስ ከብለካ እሞ ስርሐይ ሆስፒስ ኬር ይበሃል ወይ ዳ ኤንድ ኦፍ ላይፍ ኬር ይበሃል። ኤንድ ኦፍ ላይፍ ማለት ናይ ስጋዊ ምድሪ ናይ መወዳእታ። ሆስፒስ ኬር ማለት ድማ ሰባት ዝተፀንዑ ዘይምሕር ሕማም ዝሓዞም መዓልታቶም ውሱናት ዝኾና ካብ ሰዓታት ክሳዕ መዓልታት ሰሙን ወይ ወርሒ ተበዝሐ ገለ ገለ ብጀካ ምላቕ ድማ ወርሓት ዝኸዱ ኣለዉ ማለት እዩ። ስለዚ እዚ ክብል ከለኹ ግን እዚኦም ሰባት እዚኦም ንምንታይ እዮም ኣብ ትሕቲ ፅላለይ ዝእለዩ እንድሕር ኢልካ፣ እዚኦም ንሕና ኣብዚ ምድሪ ንነብረሉ ኣብ ምድሪ ኣሜሪካ ኮነ ኣብ ምዕቡል ዓለም ምዕራባዊ ዓለም ሕክምና ኣዝዩ ላዕሊ ዝኸደሉ ብጣዕሚ ፍልጠት ዝበርትዓሉ እዩ። ግን ሰብ ክሕክሞ ዘይክእል ሕማማት ድማ ኣሎ ማለት እዩ። ከም በዓል ካንሰር፣ ከም በዓል ናይ ልቢ ፌልየር፣ ኪድኒ ወይ ኩላሊት ስርሑ ምስ ኣብቅዐ፣ ሊቨር እታ ዋና መጥሓን ናይ ኣካል ዝኾነት እታ ፀላም ከብዲ ስርሓ ጠጠው ምስ ኣበለት፣ ሳምቡእ ጠጠው ምስ ኣበለ ስርሑ፣ እዚ ሰብ ዝገበረ ገይሩ ብዙሕ ይግበር እዩ። ከምቲ ዝበልኩኻ ኣብዚ ዓዲ ብዙሕ ምዕብልና እዩ ዘሎ። ትራንስፕላንት ዝበሃል ኣሎ። ናይ ካልእ ሰብ ሊቨር ወይ ከዓ ፀሊም ከብዲ ክህቡኻ ይኽእሉ እዮም። ናይ ካልእ ሰብ ሳምቡእ እውን ክገብሩልካ ይኽእሉ እዮም። ምስኡ ዝመፅእ ሳዕቤን ግን ኣለዎ። እግዚኣብሔር ኣምላኽ ንዓና ክፈጥረና ከሎ መትንታትና ኮነ ኩሉ ነገራትና ኣዝዩ ውቁብ ዝኾነ ፈፂሙ በቃ ሰብ ክርድኦ ብዘይክእል ረቂቕ ኣሰራርሓ እዩ ተሰሪሑ። ከምኡ ክኸውን ከሎ ድማ ንዓና ናህና መከላኸሊ ወተሃደራት ዝኾኑ ሴላት ፈጢርልና እዩ ኣብ ውሽጥና። እዞም ሴላት እዚኣቶም ናይ ካልእ ናይ ደገ ነገራት ክመፁና ከለዉ ንዓቶም ዘጥቅዑ እዮም ማለት እዩ። እቲ ትራንስፕላንት ምስ ተገብረ እቶም ናትካ ሴላት ወይ ከዓ እቶም ናትካ ወተሃደራት ነቲ ናይ ካልእ ነገራት የጥቅዕዎ እዮም፣ ይቐትልዎ እዮም። ስለዚ ክቕኒ ይክእል እዩ። ሕጂ እንታይ ክግበር ኣለዎ? ብኣንፃሩ ድማ መድሃኒት ኣንታይ ሪጀክሽን ወይ ከዓ ንዕኡ ምእንቲ ተቃውሞ ከይገብረሉ ነቲ ኣካላትካ ስፕረስ ክገብርዎ ኣለዎ። ቤዚካሊ እንታይ እዮም ዝገብሩ ኣለዉ? ነቶም ናትካ ኣምላኽ ዝሃበካ ወተሃደራት ሲ የጥፍኡልካ ኣለዉ ማለት እዩ። ሕጂ ከምኡ ምስ ኮነ ነቲ ትራንስፕላንት ዝተገብረልካ ይዕቅብዎ። ካልኦት ነገራት ግን ቀለልቲ ነገራት ክትፃወሮም ትኽእል፣ ከም በዓል ሰዓል፣ ከም በዓል ዝኾነ ነገር ሲ መፂስ ንዓኻ የጥቅዓካ እሞ ብቐሊሉ ይቐትለካ ማለት እዩ። ስለዚ በቲ ኾነ በቲ ኾነ ኣምላኽ ንወዲ ሰብ ዝደረተሉ ዘበን ውሱን ምዃኑ ኢና ንርኢ ማለት እዩ። እዚኦም ሰባት እዚኣቶም ኣነ ዝኣልዮም ከምዚ ዓይነት ተገይሩሎም ዝመፁ እዮም። በቃ ተስፋ ተቆሪፁ ፈፂሞም፣ በቃ ሓካይም ብኩሉ ነገር ተፈቲኑሎም፣ ገሊኦም ንወርሓት ገሊኦም ንዓመታት ብዙሕ ዓይነት ሰርጀሪ ተገይሩ ተቆሪፁ፣ በቃ ኣካላት ተቆሪፁ፣ ዊፕል ፕሮሲጀር ዝበሃል ኣሎ። በቃ ፍርቁ ከብዲ ተቆሪፁ፣ ፍርቁ ሳምቡእ ተቆሪፁ፣ ፍርቁ ገለ፣ በቃ ዳርጋ ኩሉ እቲ ኦርጋንስ ድኸደ፣ በቃ ሞ ብንእሽተይ ነገር። ኣብዚ ዓዲ ይመስለኒ ኣነ ክሓስቦ ከለኹ መቸም ከምዚ ንሰባት ከም ዊርድ ነገር ኮይኑ ክስምዖም ይኽእል እዩ። እንታይ እዚስ ከምዚ ኢሉ ዝዛረብ ወይ ገለ። እዚ ግን እቲ ሪያሊቲ እዩ። ንዘይጠቕመካ ነገር ኣብ ስቓይ ክትነብር፣ ከምኡ ዓይነት እንዳተቆረፅካ እንዳተሓረድካ ክፍትኑ መፈተንቲ ላብራቶሪ ክገብሩኻ ኣገዳሲ ኣይኮነን ብጣዕሚ። እዚ ግን ትምህርትን ሓሳብን ስለ ዘይብልና፣ እታ ዝዓበየ ነገር ድማ ንሞት ስለ ንፈርሃ ስለ ዘይንደልያ፣ በቃ ኩሉ ግዜ ምፍታን ዝበሃል ነገር የለን ኣሎ ማለት እዩ። ሓካይም ኣብዚ ዓዲ ፌልየር ኮይኑ ስለ ዝስምዖም ዋላ ዘይከውን እንከሎ እውን ሓደ ሓደ ግዜ ከምዚ እውን ክንፍትን ንኽእል ኢና፣ ከምዚ እውን ክንፍትን ንኽእል ኢና እንዳበሉ ሰብ ኣብ ስቓይ ይነብር ክሳዕ ዕለተ ሞቱ ማለት እዩ። ስለዚ መዓስ ጠጠው ተብል መዓስ ጠጠው ኣይተብል ናይ ፍልጠት ጉዳይ እዩ። ሕጂ ናባና ዝመፁ መን እዮም? እቶም ኣነ እኪለ እየ፣ ድሕሪ ሕጂ ከም ዝበሃል ነገር ስቓይ ይትረፈኒ፣ ኮምፎርተብል ኮይነ ግን ክነብር ይደሊ እየ ኢሎም ምስ ወሰኑ እዮም ዝመፁ። እዚ ድማ ብሕጊ ኣሜሪካ እተን ዓመት ግዜ ዘለዎም ተሪፈን ካብ 6 ወርሒ ንታሕቲ ክኾና ኣለወን። እዚ ረሰሲቴሽን ምግባር ወይ ከዓ ዝኾነ ነገር ሓገዝ ክግበረሎም ከም ዘይኮነ፣ ኪዩሬቲቭ ወይ ከዓ ንክሓውዩ ነገራት ኩሉ ጠጠው ዘበሉ ክኾኑ ኣለዎም፣ ነቲ ነገር ናብኡ ንክኣትዉ ማለት እዩ። ሕጂ እዚኦም ኩሎም ምስ ወሰኑ፣ ኩሉ ነገር ፈቲኖም ምስ ወሰኑ ናባና ይመፁ ማለት እዩ። እንታይ ኢና ንገብር? እንታይ እዩ ስርሐይ? ቃንዛ ምቁፅፃር፣ ተምላስ ዝበሃል ኣሎ። ከም በዓል ፓንክሪያስ፣ ከም በዓል ሊቨር ወይ ከዓ ፀሊም ከብዲ እንድሕር ደኣ ሓሚሙ ሰብ ብተምላስ ብጣዕሚ እዩ ዝሽገር። እሱ ድማ በቃ ዓቕልካ ዘፃብብ እዩ። ትንፋስ፣ ሳምቡእ ብስርዓት ክሰርሕ ምስ ዘቋርፅ፣ ልቢ ብስርዓት ክትሰርሕ ምስ ተቋርፅ ናይ ትንፋስ ሕፅረት ከጋጥመካ ግድን እዩ። ኣካላትካ ማይ ይመልእ፣ ብዙሕ ነገራት መቸም ቆፂርካ ክትውድኦ ዘይትኽእል ነገራት እዩ። ሕጂ ኣብ በዚ ኩነት እዚ ክሓልፉ ከለዉ ግን ከመይ ጌርካ ኢኻ ካብዚ ዓይነት ሲምፕተማት ወይ ከዓ ካብዚ ዓይነት ምልክታት ወይ እቲ ዘሳቕዮም ዓይነት ንዖም ዝመፆም ዘሎ ኩነታት ንዑ ከመይ ጌርካ ጠጠው ተብሎ፣ እታ ኳሊቲ ህይወት ሃልያቶም ነተን ዝተዋህበቶም ሰዓታት ይኹና መዓልታት ይኹና ከመይ ገይሮም ይሓልፍወን፣ ንሱ እዩ ስርሐይ ማለት እዩ። እዚ እየ ዝቆፃፀር፣ ንሱ ድማ ስርሐይ ኣብኡ ይዓበየ። ስለዚ ብዙሓት ሓያሎ ሰባት እናረኣኻዮም ሞይቶም ኣለዉ ማለት እዩ። ብዛዕባ ሞት ህዝብና ሓበሻ ዝርድኦን ካልእ ዓሌት ዝርድኦን ዳርጋ ሓደ ድዩ? እንታይ ዝሰማማዕ ነገር ኣሎ? እንታይ ዝፈላለ ነገር ኣለዎ ምበልካ? ኣዝዩ ሰፊሕን ከቢድን ሕቶን እዩ። ክትመልሶ እውን ብጣዕሚ ዘፍርህ ሕቶ ኢኻ ሓቲትካኒ። ምክንያቱ ኣረዳድኣ ኣነ ኣብዛ 18 ዓመት ኣብዛ ስራሕ ዘለኽዋ ሲ ብዙሓት ሰባት ይኣልየ፣ ዓበይቲ ሰባት፣ ናይ ናሳ ሳይንቲስት፣ ጋቨርነር ኣልየ ኣለኹ፣ ሴነተራት ኣልየ ኣለኹ፣ ዶክተራት ናብ ዓዲ ዓረብ ከይዶም ነዞም ኩሎም ናይ ዓበይቲ ዝኾኑ ኪንግታት ሓኻይም ዝነበሩ ኣልየ ኣለኹ ማለት እዩ። ዝተፈላለዩ ሰባት በቃ ኣውስትራልያዊ ርእየ፣ ወዲ ኤሽያ ርእየ፣ ወዲ ሄይቲ ርእየ፣ ኣፍሪቃ ናይ ኩሉ ዓዲ ሰባት ርእየ፣ ናይ ሳውዝ ኣሜሪካ ቦታት ሰባት ርእየ፣ ብዙሕ ሃይማኖት ዘለዎም ዝተፈላለየ ኣብ መጻጽኣ ዘለዎም ሰባት ኣጋጢሞምን ኣለዉ። ዝገርመካ እታ ኮንክሉዥን ሞት ምስ መጸት ንኩሉ ሰብ በቃ ኣይቅብልቲ ኣይኮነትን፣ ብጣዕሚ ኣሸጋሪት እያ። ተመሳሳሊ ነገር ኣለዎ ማለት እዩ። ብዙሓት ድማ ድሉዋት ኮይኖም ጸልዮምሉ፣ ሓሲቦምሉ ወይ ከዳ ኣስተንቲኖምሉ ብፍልጠቶም ድዩ ኣነ ድሕሪ ሕጂ ነዚ ስቓይ እዚ ከምዚ ገይረ መጻወቲ ተኣሽሙ ኣይከውንኒ፣ በዝን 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 እውን ጥቕሚ የብሉን፣ ዋላ እንተገይሮምለይ እውን ክንደይ ግዜ እንከንብራኒ በዚ ኸ ክንደይ ክሳቀ ኢሎም ወሲኖም ድማ ናብኡ ዝመፁ ድማ ኣለዉ ማለት እዩ። ስለዚ ኢን ጀነራል ሰብ ናህና ኮነ ናይ ካልእ ሰብ ኮነ ብዛዕባኡ ክትዛረብ ሕጂ ነዚ ዝሰምዑ ሰባት ብዙሓት ኦፈንድ ክኾኑ ይኽእሉ እዮም ኢለ ዝሓስብ። እዚኣ ግን ፈፂማ ዘይትተርፍ እያ። ንሰብሲ ፈፂማ ዘይትተርፈሉ ዕዳ እያ ሞት ማለት እዩ። ኣብዛ ዘለኽዋ ስራሕ ክኣቱ ከለኹ ኣነ ሽዑ ዓይነይ ዒረ እቲ ናይ በርቂ ሓደጋ ብዙሕ ግዜ በብግዚኡ ዝኾነ ነገር እንዳተኸስተ መፅዩ ልክ መወዳእታ 2003 2004 መጀመርታ ዓይነይ በቃ ክልቲኡ ዓይነይ ጸልሚቱ ማለት እዩ። ሃይድሮሰፋለስ ዝበሃል ኣብ ርእሰይ ማይ ክዓቁር ጀሚሩ። ስዑ ምስ በለ ነዛ ዕጽውቲ ናይታ ስካል ምስ ደፍኦ ነቲ ኦፕቲክ ነርቭ ናይቲ ዓይኒ ዘርእየና ነገር ክደፍኦ ምስ ጀመረ ኣነ ድማ ከይተረድኣኒ ምስ ቀነኹ ሓደ መዓልቲ በቃ ጸልሚቱ ማለት እዩ። ኣብ ዑረት ከይደ ምስኡ ድማ ብርቱዕ ማይግሬን ዝኾነ ቃንዛ ፈጺምካ ክትጸውሮ ዘይትኽእል ኮይኑ ማለት እዩ። ሽዑ ተጓዮም ሕክምና ገይሮምለይ፣ ርእሰይ ተጠቢሐ፣ ሻንት ገይሮምለይ፣ ካብ ርእሰይ ናብ ከብደይ ዝወርድ ቱቦ ተገይሩ ብኡ እቲ ማይ ክወርድ ምስ ጀመረ ዓይነይ ተኸፊቱ። እቲ ማይግሬን ሄደክ ዋላ እንዳሃለዎ ከሎ መርዘን ግን ናብ ስራሕ ዓለም ድማ ማለትሲ ጽቡቕ ንዓይ ድሕረ ባይታ ዘዕበየኒ ናይ ጻዕሪ ኣስታይ ኣለኒ ማለት እዩ። ከምዚ ሰሪሐ ክነብር ስለ ዝደሊ ተመሊሰ ብቐሊሉ ማለት ብሓጺሩ ኣብ ሓጺር ግዜ ተመሊሰ። ሽዑ ልክዕ ኣብታ ግዜ እታ ዝተመለስኩዎ ምስ ተመለስኩ ናብታ ስራሕ ዝነበርኩዋ ኣይጠዓመንን። ሽዑ እየ ነዛ ስራሕ እዚኣ ረኺበያ ማለት እዩ። ብሰብ እየ ድማ ሰብ ደዊላትለይ። እዚ ናይ እግዚኣብሔር ስራሕ እዩ። ደዊላ ከምዚኣ ከምዚኣ ዝበለት ስራሕ ኣላ እሞ ንዓ ኣብዚ ክቕበላኻ እየን ለና ሰውራታት እየን ዘካይዶ ኣብኡ ከይደ ማለት እዩ። ኣብቲ ግዜ እቲ ኣነ ንባዕለይ ቨሪ ቮልነረብል ወይ ከዓ ኣዝዩ በቃ ህይወት ዝጠቐጠኒ ኮምፎርተብል ዘይነበረኒ ኢሞሽናሊ ዋላ ስፒሪቹዋሊ ብኩሉ ነገር ሲ በቃ ዳውን ዝነበርኩሉ ግዜ እዩ። ሽዑ ኣብኡ ተወሳኺ ሓንቲ ኣዴና ኤርትራዊት ኣብኡ ሞይተንሲ ወደን ካብ ካልእ ስተይት ይመፅእ እሞ እቲ ሓለቓይ ከይድካ ኣብቲ ሞርግ ወይ ከዓ ኣብቲ ሰባት ሬሳታት ዝቕበሩ ቦታ ከይድካ ከፊትካ ገፀን ኣርእዮ ይብለኒ ማለት እዩ። ሓበሻ እዩ ዝርኢኻ። ሕጂ ኣነ ድማ ኣብኡ ኣለኹ ሴም ቦታ እዩ ማለት ሴም ስምዒት ኣለኒ። ከይደ ኣርእየዮ። ሽዑ ግን ኣብኡ ምስ ከድኩ ብቲ ሞርግ ብቲ መፀበይ ብዙሓት ሬሳ ነይሮም ማለት እዩ። ሰለስተ ሬሳ ነይሮም፣ ሓደ ድማ ይመፅእ ነይሩ ራብዓይ ማለት እዩ። ናይ ብሓቂ ውሽጠይሲ ተሃስዩ ካብቲ ዝነበሮ ንላዕሊ ብጣዕሚ በቃ ተሃስየ። በቃ ጎይታ ንምንታይ ሰባት ከምዚ ገይሮም ይፀንቱ ኢለ ሕቶ ሓቲተ። ሽዑ ፅቡቕ ነገር እንታይ ነይሩ ንመሲልካ ትውክልተይ ኩሉ ግዜ ኣብ እግዚኣብሔር ስለ ዝነበረ ናይ ፆም ናይ ፆሎት ናይ ሓሳብ እግዚኣብሔር ኩሉ ግዜ መፅሓፍ ቅዱስ ምንባብ ኣብ ውሽጠይ ይመላለስ ነይሩ። ምክንያቱ ነዛ ህይወት እዚኣ ንዒቐያ ስለ ዝነበርኩ ካልኣይ ዓለም ወይ ከዓ ነቲ መፃኢ ነገር ነቲ ዘለኣለማዊ ህይወት ምሕሳብ ጀሚረ ስለ ዝነበርኩ ማለት እዩ። ገዛ ምስ ኣተኹ ዓባይ ባይብል ኣላትኒ ፍሩይ፣ ምክንያቱ ዓይነይ እውን ስለ ዘሸግረኒ ክፍት ምስ ኣበልክዋ ኣብ ኦሪት ዘፍጥረት ምዕራፍ 3 ሃይላይት ዝገበርክዎ ቦታ እየ በፂሐ። እቲ እግዚኣብሔር ንደቂ ሰባት ኣዳምን ሄዋንን ኣብ ሓጢኣት ምስ ወደቑ ዘዳለዎ ድሕነት ንኽርኢ ገይርኒ ማለት እዩ። እንታይ ዝብል ምዕራፍ 3 ቁፅሪ 19 ሓመድ ኢኻ እሞ ናብ ሓመድ ክሳዕ ትምለስ እንጀራኻ ብረሃፅ ቅጥካ ክትበልዕ ኢኻ ትብል እያ ነይራ ማለት። ስለዚ ልክዕ ሰብ ከም ተዛረበኒ ሰብሲ ክመውት ምዃኑስ ተረዲእኒ ማለት እዩ። ለካስ ኢለ እዚ ትእዛዝ እግዚኣብሔር እዩ። ኣምላኽ ግን ኣብ ልብኻ ዘምፅኦ ነገር ኣሎ። ንዓና ንዓይ ንዓኻ ንኩሎም ሰባት ብህይወት ከንብረና ከሎ ኣብዛ ምድሪ እዚኣ እንተ ትንኣስ ትዕበ ክንገብሮ ዘለና ከነፍርዮ ዘለና ነገር ከም ዘሎ ኣፀቢቑ ይርዳእኒ ማለት እዩ። ህይወተይ ብዕላማ ክነብራ ዝገበረኒ እዚ ስራሕ እዚ እዩ። ሕጂ ኣብዛ ዘለኹዋ ቦታ ነፃ ኬር እዩ፣ ሶ ፕሬስቲጅስ ቦታ እዩ። በቃ ሕጂ ዶክተር ተስፋሁን ዝበሃል ሰብኣይ ኣሎ ሲ ይብለኒ ብዙሕ ግዜ ንምንታይ ዘይትነግሮም እንዳ በዓል ክስቶስ ከምዚ ኢላ ተሳቐላ ካንሰር ሓይማ በቃ ሞት በፂሓ ከላስ ንምንታይ ኣብ ሆስፒታል ኩሉ ግዜ ስቂላ ተኣሽም ተብል ዘይትነግሮም ናብኡ ብለኒ። ኣይመፁን እዮም ግን ናብኡ። ምክንያቱ ንምንታይ እያ መሲልካ ብዙሓት ብናዳ ካብ ሳልሳይ ዓለም ዝመፃና ኢንክሉዲንግ ንዓና መን ሓኪም ገይር መን ዶክተር መን ኣምላኽ ገይርካ እዩ እስኻ ከምኡ ትውስነለይ ሙት ትብለኒ ኢሎም እዮም ዘብሉካ እምበር ኮምፎርተብል ኮይነ ክመውት ከምዚ ናይዞም ዓዲ ዲሳይድ ዝገብርዎ ክገብሩ ፈፂመ ኣይርኢኹን። ክኸውን እውን ይኽእል ማለት ሲ ዳውን ዘ ሮድ ምናልባት ፍልጠትና እንዳዓበየ ምስ ከደ እምበር ኣብዚ ብጣዕሚ ድኽመት ኣለና። ሰብ ምስ ሞተ ኢና ንጓየ። ካልእ እቲ ንገብሮ ነገራት ብዙሕ ኣሎ። በቃ እቲ ሬሳ ምጉታት፣ እቲ ኤክስፔንስ ተውፅኦ፣ እቲ ኩሉ ላዕልን ታሕትን ትብሎ፣ እቲ ዝጠፍእ ንዋት ኩሉ ተሪኢኻዮ ፅቡቕ ባህሊ እኳ ክነሱ ኣብ ገለገለ ግን ክንዕርዮ ነገር ዘለና ኣሎ እዩ። ሞት ግን ኣይንቕበላን ኢና ፈፂምና። ብዛዕባኡ እውን ክንዛረብ እውን ኣይንደልን ኢና። ናይ ሓቂ ፅቡቕ ርኢኻዮ ኣለኻ ማለት ተመክሮ ኣለካ። ተዳሊና ኣይንፀንሕን ኢና። ናይ ባዕሉ ሕጂ ገለገለ ሰባት ናይ ባዕሎም መቃብሮም እውን ገዚኦም እዮም ዝፀንሑ። ምሽ? ከምዚ ገዚአ ኣለኹ ኣብ ሓበሻና ክኸውን ከምኡ ኣይትርእን ኢኻ። ብጣዕሚ ውሑዳት ይኾኑ ከምኡ ዝገብሩ። ድሓር ኣብቲ መጨረሻ ጉያ ኣሎ፣ ኣብቲ መጨረሻ ተፀቢናዮ ዘይንፈልጥ ስንባደ ኣሎ። ዘይከውን ነውፅኦ ኤክስፐንስታት ኣሎ፣ ናይ ሓቂ ግቡእ ዘይመስለኒ። ብሕልፊ ስቕ ኢለ ክዛረብ እንተ ደኣ ኮይነ፣ ዕምባባ ሕጂ ኣብ መቓብር ዝወሃብ ዕምባባ ሲ፣ ኣብ ክንዲ ከምኡ ንሓደ ነቲ ክጥቀመሉ ዝኽእል ሰብ፣ ነቲ ቤተሰብ ምሃብ ክንዲ ምንታይ ብሉፅ ምኾነ። እዚታት ኢለ ኣነ እውን ባዕለይ ዝሓስቦ ነገራት ኣሎኒ። ፍረዝጊ ሓወይ፣ ኣብዚኣ ሓንሽተይ ነገር ክውስኸልካ፣ ኣብ ናይ ኮሚኒቲ ብጣዕሚ እትው እየ። ኣብ ብዙሕ ነገር ስለ ዝኣቱ ይሪኦ እንድየ። ንምሳሌ ሓደ ሬሳ ንክትወስድ ካብዚ ንዓዲ ንክትሰድድ ክንዲ ምንታይ ኤክስፔንስ የውፅኦ። እታ ገዛ ግን ድኻ እያ። ብዙሕ ማለት እቲ ንኸምኡ ዝኾን ንዑ ተቆሪፁ ኣብዚ ተቐቢሩ እቲ ሰብ ነቶም ቆልዑት፣ ነታ ኣደ፣ ነታ ሰበይቲ፣ ነታ ሰበይቱ፣ ነታ ስድራ ሓጋዚ ክኸውን እንዳኸኣለ ከሎ፣ እዚ ግን በቃ ከም ልማድ፣ ከምዚ ምሻሎ ኣብ ሓመድ ዓድኻ እታ ሞት ሲ፣ እዛ ምድራዊ ናብራ ሲ መወዳእታ ኮይና ትስምዓና ወይ ከዓ ትስምዖ ነቲ ህዝቢ። That's why ዓንተዎ ዝብለካ ነበርኩ፣ ትንሳኤ ኣብ ግሪክ ሃሉ፣ ኣብ ተርኪ ሃሉ፣ ዋላ ኣብ ሰሜን ኣብ ፊንላንድ ሃሉ፣ ኣብ ዝኾነ ትንሳኤ ምስ ኮነት the same እያ። እታ ስጋስ በቃ እቲ ድበስበሰ ስጋ፣ ደይመውት ስጋ ሒዛስ ክትትንስእ እያ። ትንሳኤስ ኣብ ኩሉ ክኸውን እዩ። ስለዚስ ንምንታይ እሱ ኣገደደ? እቲ እሱስ ብጣዕሚ ካብቲ ሓደ ድኹም ጎንና ማለት እዩ። ሬሳ ጎቲትካ ካብዚ ክትከይድ፣ ደሓር ከ ምስኡ ኸ ትራንስፖርቴሽን ኣሎ፣ ከይድካ ድማ ዝገብሮ ነገር ኣሎ። በቃ ንዓሚን መዓልታት ሕማም ኣሎ። ካብዚ ከይድካ ምስ ሓዘንካ ኣይትበልዕ ኣይትሰቲ፣ ኣብኡ ምስ ከዱ ድማ ብዙሕ ፀቕጢ ይኾነሎም። ሽዑ ሓሚሞም ይመፁ ናብዚ እውን እቶም ሬሳ ሒዞም ዝኸዱ። ኣብ መዝሙረ ዳዊት መዝሙር 90 ሲ ዕድመ ወዲ ሰብሲ 90 ወይ 70 ወይ 80 ኢልና፣ ስለዚ ድሩት ከም ዝኾነ ነጊርና ኣሎ ማለት እዩ። ኣብ ኦሪት ዘፍጥረት ሓመድ ኢኻ እሞ ናብ ሓመድ ክትምለስ ኢኻ ኢልና ማለት እዩ። ስለዚ እዚስ በቃ ክውን ምዃኑስ ይነግረና። ኣብ ዝተፈላለየ ቦታ መፅሓፍ ቅዱስ ከድና እንድሕር ርኢናዮ ቃል ኣምላኽ እግዚኣብሔር ኣምላኽ ባዕሉ ትደኳኒ ናይ ሰብ ከምኡ ኢሉ ነጊርና እዩ። ስለዚ ሞት ናይ ስጋ ግድን እዩ፣ ፈፂሙ ዘይተርፍ። It's a matter of when እምበር if ኣይኮነን፣ መዓስ ደኣ እምበር እንተ ኣይኮነን። ስለዚ እዚ ዘይተርፍ ነገር እዩ። ንሰብ ግን መወዳእትኡ እዚ ኣይኮነን። ሕጂ እቲ ዕላማይ ንዓይ እዚኣ እግዚኣብሔር ዝሃበኒ እዚኣ እያ ማለት እዩ። ኣነ ነዛ ርእሰይ ንኻልኦት ሰባት ድማ ክዳለዉ ዝምነየሎም እታ ፅብቕቲ ነገር ክህቦም ዝደሊ ዝፈትዋ ነገር እንድሕር ኮይኑ ካብ ካልኣይ ሞት ከተምልጥ እዩ። ምኽንያቱ ቃል ኣምላኽ ካልኣይ ሞት ከም ዘሎ ነጊርና ኣሎ። ስጋዊ ሞት ግዝያዊ እዩ፣ ትንሳኤ ግን ኣሎ። ከም ህዝቢ ክርስትያን ትንሳኤ ገይርልና ኣሎ። ስለዚ ትንሳኤ ኣሎ ማለት እዩ። ትንሳኤ ምዉታን ከም ዘሎ መፅሓፍ ቅዱስ ኣብሪሁ ይነግረና እዩ። ፍርዲ ድማ ኣሎ ማለት እዩ። እዚ ናይዚ ምድሪ ናብራ መወዳእታ ኣይኮነን፣ እኳ ደኣ ነቲ ዘለዓለማውነት መጀመርታ እዩ። ሰብ እምበኣርከስ ነቲ ናይ መጻኢ ክዳለወ ኢሉ ዘሎ። ስለዚ ካልኣይ ሞት ዝበሃል ኣሎ። እሱ ኸ እንታይ ምፍላይ፣ ካብ እግዚኣብሔር ምፍላይ ማለት እዩ። ጽድቅን ኩነኔን ኣሎ፣ ገሃነብ እሳትን መንግስተ ሰማያትን ኣሎ። ስለዚ ናበይ ኢኻ ትኸይድ? ኣብ ቀረባ ግዜ ዝጸሓፍክዋ ጽሕፍቲ ከምኡ ኢለ ኣለኹ። ናበይ ክትከይድ ኢኻ? ኣበይ ክትህሉ ኢኻ ድሕሪ 1000 ዓመት ኢለ። ትፈልጥ ዶ ትኸውን ሓሲብካ ኣሎ ድሕሪ 1000 ዓመታት ኣበይ ከም ትህሉ? ኣበይ ክትህሉ ኢኻ? መዓልቲ ጎይታ ከም ሰራቂ እያ ትመጽእ ይብለና። መዓልቲ ጎይታ ኣየነይቲ እያ? ብክልተ ነገር እያ ትግለጽ መዓልቲ ጎይታ ንዓይ። ሓደ ብስጋዊ ሞት። ሎም መዓልቲ ሕጂ ቴክስት ይገብሩ ነይሮም ኣብ ዘለኹ ከተማ ሓደ ሓውና መንእሰይ ወዲ ዓሪፉ ኣሎ። ኣብዛ ዝሓለፈ ወርሒ ጥራይ ሰለስተ ግዜ ሰባት ቀቢርና ኣለና ሓሊፎም ኣለዉ። መዓልቲ ጎይታ በዚ ክትመጸካ ትኽእል እያ። እቲ ካልኣይ ነገር ድማ ጎይታ የሱስ ክርስቶስ ክመጽእ ዝተኽእሎ ኤኒ ታይም እዩ ዘሎ። ምኽንያቱ እቲ ኩሉ ነገራት ኣብ መጽሓፍ ቅዱስ ዝተጻሕፈ ትንቢታት እውን ይፍጸም ከም ዘሎ። 1000 ዓመት ድዩ? ሎም መዓልቲ ድያ? ጽባሕ ድያ? ድሕሪ 2 ደቂቃ ኣነ ንስኻ እንዳዛረብና ከለና ድያ ክትከውን ኣይንፈልጥን። ስለዚ ዘለዓለማውነት ስለ ዘሎ ኣብ ዘለዓለማውነት ናበይ ኢኻ ክትህሉ? ካልኣይ ሞት ኣሎ እዩ። ነቶም ንክርስቶስ ዘይተቐበልዎ ጎይታ እግዚኣብሔር ኣምላኽ ኣዳምን ሄዋን ኣብ ሓጢኣት ምስ ወደቑ መድሓኒ ኣዳልዩልና እዩ። እሱ ኸ እቲ ኣካል ስላሴ መድሃኒ ዓለም ጎይታ የሱስ ክርስቶስ ባዕሉ ካብ ሰማየ ሰማያት ስጋ ኮይኑ ካብ ኣዴና ድንግል ማርያም ተወሊዱ ኣብዛ ምድሪ ተመላሊሱ ንደቀ መዛሙርቲ ኣሰልጢኑ ነዚ ንዓይ ንዓኻን ዝበጽሓና ክበጽሑ ሓጢኣት ዓለም ኩሉ ተሰኪሙ ኣብ መስቀል ተሰቒሉ ሞይቱ ተቐቢሩ ተንሲኡ ናብ ሰማይ ዓሪጉ ዳግማይ ድማ ክምለስ እዩ። ነቲ ኩሉ ነገር ደምዲምዎ፣ ነቲ ናትና ብኣዳም ዝወረስናዮ ሓጢኣት ደምዲምዎ እንድዩ። ዳሕራይ ሕጂ ግን ነዚኣ ፈቲኹም ተቐበልዋ። ቅሩብ መኣዲ እዩ። ጠሚኻ ምስ ወዓልካ በዓልቲ ቤትካ እንድሕር ደኣ ምግቢ ቀሪባትልካ ምብላዕን ዘይምብላዕን ናትካ ምርጫ እዩ። እዚኣ ድማ ክዝድሕንን ናይ ከዝድሕንን ዘለኣለማዊ ህይወት ንክትረክብን ዘይክትረክብን ናይ ሰብ ምርጫ እዩ ማለት እዩ። መልእኽተይ እምበኣር እዚኣ እያ። ካልኣይ ሞት ኣሎ፣ እሱ ድማ መንፈሳዊ ሞት ማለት እዩ። ስጋዊ ሞት ትንሳኤ ኣለዎ፣ ብኡ ክሰዓር እዩ ማለት እዩ። ራእይ ዮሃንስ ከድና እንድሕር ርኢናዮ ብዙሕ ቦታ ይነግረና እዩ። ቀላይ፣ ቀላያት ኮኑ ዋላ ባሕርታት ኮኑ ኩሎም እቶም ምዉታን ዝነበሩ ሳብኦም ሃቡ ይብለና። ምዕራፍ 21 ይመስለኒ። እዚ ደይተርፍ እዩ። ፍርዲ ግን ኣሎ ብድሕሪኡ። ተፈሪድካ ትኸዶ ድማ ኣሎ እዩ። ስለዚ ካልኣይ ሞት ወይ ከዓ ናይ ኩነኔ ምእንቲ ከይትኣቱ ሲ ክትዳለዎ ዘለካ ነገር እዚኣ እታ ናተይ ዋና ሕመረት መልእኽተይ ማለት እዩ። ናይዛ ኣብዛ ምድሪ እዚኣ ካብ ህይወተይ፣ ካብ ተመኩሮይ፣ ካብዚ ዘለኽዎ፣ ካብ ስርሐይ ወይ ካብ ኣነባብራይ፣ ካብ ቃንዛይ፣ ካብ ስቓይ ተምሃርክዋ እዚኣ እያ። ውሑዳት ጥቕስታት ከንብበልካ ምኽኣልኩ። ራእይ ምዕራፍ 20 ቁፅሪ 15 ድማ ዝኾነ ይኹን ኣብዚ መፅሓፍ ህይወት ተፃሒፉ ዘይተረኽበ ናብቲ ቀላይ ሓዊ ተደርበየ ይብለና። ኣብታ ልዕሊኣ ቁፅሪ 14 ሞትን ሲኦልን ናብቲ ቀላይ ሓዊ ተደርበዩ፣ እዚ እቲ ካልኣይ ሞት እዩ ይብለና። ንዑ እውን ኣብ ማቴዎስ 25 ድማ ቁፅሪ 46 እዚኣቶም ናብ ናይ ዘለኣለም ስቓይ፣ ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም ይብለና ማለት እዩ። ስለዚ ምፍልላይ ክህሉ ግድን እዩ። ብዙሓት ጥቕስታት ምጠቐስኩ፣ ግን ብጣዕሚ ኣገዳሲ እዩ። ስለዚ እቲ ናተይ ዋና መልእኽተይ እንድሕር ኮይኑ ምፍልላይ ስለ ዘሎ ኣበይ ክትህሉ ኢኻ? ንሕናስ ናብ ዘለኣለማዊ ህይወት ዲና ንመርጽ ዋላስ ናብ ገሃነብ እሳት ኢና ክንከይድ ንደሊ? እዚ ድማ ምስ ናይ ዓለም ነገራት ክንጓተት፣ ምስዚ በቃ መከራ ዓለም ክንሳቐ ክንብል፣ ነቲ ናይ ኣምላኽ ነገር ከየድሃብናሉ ንነብር ኣለና ማለት እዩ። ንሰባት ብዛዕባ እግዚኣብሔር ክትነግሮም፣ ብዛዕባ እዚ ሞት እዚ፣ እዚ ካልኣይ ሞት እዚ ክትነግሮም፣ ካብ ሲኦል ከተድሕኖም ንሰባት ብዙሕ ትዓይ ሰብ ሓዊ ምዃንካ ይርድኣኒ እሞ፣ እንታይ እዩ ደጊፉካ ነዚ ከምኡ? ምክንያቱ ኩላትና ንደሊ ኢና። ቤተ ክርስቲያን ደኺማቶ ዘላ ነገር ወንጌል ምምስካር እዩ። ንስኻ ግን ኣብኡ ጽቡቕ ትነጥፍ ዘለኻ ይመስለኒ። ከንዕልል ከለና እውን ከምኡ እዩ ዝርድኣኒ እሞ፣ እንታይ ምመኸርካና? እንታይ ጠቒሙካ ንዓኻ? ካብቲ ሓደ ትእዛዝ ዝተዋሃበና እዩ። ምክንያቱ ከም ክርስትያን ሲ፣ ኣብ ማርቆስ ምዕራፍ 16 ድዩ? 15፣ 16፣ ኪዱ ንዓለም ወንጌል ስበኹ ኢልና፣ ወንጌል ኣበስሩ ኢልና። ስለዚ ከነበስር ሓላፍነት ኣለና ማለት እዩ። ኣብ ህዝቅኤል ዕዳ ደም ናይ ካልኦት ተሰከምቲ ምዃንና እውን ነጊርና ኣሎ። ስለዚ ኣነ ዘመስክረኒ ካብ ሰብ ተፈለየኹ ስለ ዝኾንኩ ኣይኮነን። ኣብ ሓደ ሬስቶራንት ኮፍ ኢለ ወይ ከዓ ረኺበ ሰባት ስምዑ እንዶ ጎይታ የሱስ ክርስቶስ የፍቅረኩም እዩ ንኽብሎም ልክዕ ከም ካልእ ሰብ ይኸብደኒ እዩ። ናተይ ግን መስካራይ ዝገበረኒ ሞትን ህይወትን ኣላ። ምክንያቱ ብዙሕ ግዜ ሎም መዓልቲ ርእዮም ጽባሕ ዘይሪኦም ሰባት ስለ ዘለዉ በቃ ኣብታ ብጣዕሚ ልበይ ተደሪኹ ማለት እዩ። እዚ ኸ መንፈስ ቅዱስ ስለ ዝገበሮ ጥራይ እዩ። ዝገርመካ እዩ ቅድሚ 2013 ቅድሚኡ actually 2010 ኣቢለ እየ፣ ካብ 2001 ዝሓዝክዋ ነይራ መመስከሪት ዝምስክረላ ዝነበርኩ ብእንግሊሽ። እዚ ኸ ንምንታይ እዩ መሲልካ? ኣንቶ ጥቕስ ኣቢልልካ ነይረ። እቲኣ ሞት ዘይትተርፍ ምዃና ኣብ ኦሪት ዘፍጥረት ምስ ተረዳእትኒ ናበይ ይኸዱ ዝበሃል ሕቶ ምስ መጸኒ እየ ጀሚረ ማለት እዩ። ስለዚ ንዓይ እግዚኣብሔር ኣምላኽ ኣብ ልበይ ዘቐመጡ ብመንፈስ ቅዱስ ስለ ዝደረኸኒ እሞ እዚ ድማ በቃ፣ ሰባት ክድሕኑ ከም ዘለዎም ከምታ ንዓይ ዝበለትኒ ከካፍሎም ስለ ዘለኒ እዩ። ምክንያቱ እዞም ሰባት እዚኣቶም ኣብ ኣንፊ ሞት ስለ ዘለዉ ይቕበልዎ እዮም። ዝገርመካ እዩ፣ ሰብ እንድሕር ደኣ ክትመውት ኢኻ ተባሂሉ እዚኣ ዝሞቱላ ቦታ ናብ ዝሞቱላ ቦታ እንድዮም ዝመፁ ዘለዉ end of life በቃ ነተን መዓልታት ክንዲዚአን ተሪፈና ከለዋ ፕሮግኖሲስ ክንዲዚ እሞ ናብኡ ክትከይድ ስለ ዝበልዎም ናብኣ ስለ ዝመፁ ይቕበሉኻ ግድን እዩ። ኩሎም ኣይኮኑን፣ ብዙሓት ግን ይቕበሉኻ እዮም። ምክንያቱ ሕቶ ኣለዎም። እንታይ ይብሉኻ መስልካ? Fear of the unknown ይብሉ እዞም እሳቶም ክዛረቡ ከለዉ እቶም ሓኻይም። Fear of the unknown ዘይፈልጡ። ምክንያቱ ሰብ ፊዚካሊ ኮምፎርተብል ክኸውን ኣለዎ፣ ኢሞሽናሊ፣ ሳይኮሎጂካሊ፣ ስፒሪቹዋሊ ድማ። ስፒሪቹዋል ሕቶ እቲ ዝዓበየ ሕቶ እዩ። ምክንያቱ ሞት ከም ዝመፅእ ዘላ ስለ ዝፈልጡ ፅባሕ ከ እንታይ ዝበሃል ነገር ኣሎ እዩ። ስለዚ ንዓይ ቅሩብ መኣዲ እዩ ተዋሂብኒ። ወይ ከዓ ኣብ ሓንቲ ብሪጅ ማይ ዝፀምአ ሰብ ክመፅእ እሞ ዝዝሑል ማይ ሒዘ ምስ ኣትሓዝክዎስ ዝሰቲ ዓይነት ኮይኑ ተሰሚዕኒ። That's why እምበር ካብ ሰብ ስለ ዝተፈለኹ ኣይኮነን። እቲ ቅሩብ መኣዲ ድማ ይቕፅል ኣሎ። ኩሉ ግዜ ኣይኮንካን ትዕወት። ብዙሓት እግዚኣብሔር ጨካን ኣይኮነን፣ ሓደ መንገዲ ጥራይ ኣይኮነን፣ የሱስ ክርስቶስ ጥራይ ኣይኮነን ዝብሉኒ እውን ኣለዉ እዮም። ኣነ ኤቴስት እየ ዝበሉኒ እውን ኣለዉ እዮም። ብዙሓት ሰነሪዮታት ክነግረካ ይኽእል እየ፣ ዝተፈላለዩ ሰባት ዘጋጠሙኒ። ግን ዋላ ንሓደ ሰብ እንድሕር ደኣ ናብ መንግስተ ሰማያት መሪሐዮ ኣነ ሕጉስ እየ። ኣብኡ ምስ ከድኩ ድማ መንግስተ ሰማያት ቡድሂስት ክጸንሑኒ ምዃኖም፣ ኤቴስት ክጸንሑኒ ምዃኖም ይፈልጥ እየ። እዚ ኸ ካባይ ደይኮነስ ካብ እግዚኣብሔር። ንስኻ ስለ ዝነገርካንስ ኣብዚ ኣለኹ ክብሉንስ ይጽበ እየ። እግዚኣብሔር ኣምላኽ ገፋዒ ኣምላኽ ኣይኮነን። ነዚ እዩ ሓሪድና ማለት እዩ። ስለዚ ናተይ መስካራይ ዝገበረኒ ቅሩብ መኣዲ እዩ። በታ ናይ እንግሊሽ ኣብ ስርሐይ ምስ ጀመርኩ ንብዙሕ ዓመታት ምስ ከድኩዋ ጽሑፍ ጽሒፈ 2013 ድሕነት ካብ ምንታይ? ካብ ሓጢኣትን ካብ ዘለኣለማወትን ትብል ገለ 13 ትሽዓተ ገጽ እዩ ነይርዋ መስለኒ። ትኸውን ብኣ ንብዙሓት ሰባት ዲስትሪቢዩት ገብራ ነይረ ኣብ ኪንኮስ እንዳሕረፍ ከምዚ ንእሽተይ መጽሓፍ እያ ማለት እዩ። ብነጻ እንዳሃብኩ ይብላ ነይረ። ምኽንያቱ ኣነ ዝጠዓምኩዋ ሰብ ከይጠፍእ ኣነስ ንዋት ገንዘብ ከተርፍ ክእል እየ ብኣ ዋላ ገለ መልታት ምሽ ኣለካ ንዓ ደውፀዎ ወፃኢ ግን that's not what it is። ናብዚ ንሕና ተፀዋዕና ንዘለኣለማዊ ህይወት ኢና እምበር እኹል ትሩፍ ኣለና ኣብዚ። ስለዚ ኣነ መስካራይ ንክኸውን ህይወተይ ባዕሉ እግዚኣብሔር ኣምላኽ ካብ ሞት ኣተሲእኒ ተረዲእኒ ኣሎ። ንምንታይ ከም ዝኾነ ከምዚ ክብለካ ከለኹ ከምዚ ብድዐ ገለ ኣይኮነን። I know so እግዚኣብሔር ኣምላኽ ንዓይ ብህይወት ከትርፈኒ ከሎስ ምኽንያት ነይርዎ። ሓደ ንዓይ ከድሕነኒ ስለ ዝደለየ ክፈልጦ ዋን ቱ ዋን ክፈልጦ ከም ግለሰብ። ካልኣይ ኣብዛ ስራሕ እዚኣ ዘእተወኒ ድማ ብዛዕባ ሞትን ህይወትን ክፈልጥ ስለ ዝደለየኒ። ብሳልሳይ ደረጃ ንሰባት እዛ ነገር እዚኣ ክምስክር ከም ዘለኒ። That's why ነቲኣ ዝነበረት ናይ ቀደም መመስከሪት መጽሓፍ ነይራሃኒ 9 ክሳብ 13 ገጽ ዘለዋ ኣብለካ ነይረ ምሽ? ሕጂ ኣብዛ ዝሓለፈት ክልተ ወርሒ ቢላ ዝወፀት መጽሓፈይ ብዛዕባ እያ ትዛረብ። ኣብኣ እኳ ደኣ እንታይ ትብል ኣላ ኣርእስቲ መሲልካ? ሞይቱልኩም ኣይትሕዘኑለይ እልል ኣበሉለይ ትብል ኣላ። ነቲ ሓንቲ ካብኣተን ወንጌል ስበኸላ ንርእስኻ ትብል ኣላ። ወንጌል ንሰብ የድልዮ እዩ። It's important። መጀመርያ ነገር ኣነ ንዓይ ወንጌል ክነግር ኣለኒ፣ ንዓይ ንርእሰይ። ኣብኣ ሓንቲ ኣርእስቲ ብግጥሚ እንድያ እታ መጽሓፍ ኩላ፣ ጎይታ ይሓልወኒ ካብዛ ገዛ ርእሰይ ኢለዮ ኣለኹ። ንምንታይ? ሰብ፣ ሰይጣን፣ ዓለም ገዛ ርእሱ ጸላእቱ እዮም። ብትሪኦ፣ ብትሰርሖ፣ ብትገብሮ፣ ብትዛረቦ፣ ብኩሉ ነገር ከተሰናኽለካስ ተኽእሎ ኣለዋ ስጋ። ስለዚ እዚ ንርእሴና ወንጌል እንዳሰበኽናላ ብዕላማ ክንነብር እግዚኣብሔር ንዓይ እዚኣ ድመሃረኒ ንሱ እዩ። ስለዚ ካብዚ ዝተበገሰ እየ ኣነ መስካራይ ኮይነ ማለት እዩ። ሕጂ ድማ ንህዝበይ በቃ ክነግሮ ኣለኒ። ኣብ ዝኸድክዎ ብዛዕባ እዚ ለንቅነ ቅድሚ ሰለስተ ኣርባዕተ ሰሙን ኸውን ሲ ኮፍ ኢለ ነይረ ኣብ ሓንቲ እንዳ ካፌ ሲ ወዲ 98 ዓመትን ወዲ 75 ዓመትን ካልኦት ድማ ካብኦም ዝንእሱ ሰባት ነይሮም። ዕላል ጀሚሮም ባዕሎም ኣምላኽ ርኢኻ ብዘይሓሰብካዮ መንገዲ ይኸፍተልካ ማለት እዩ። ኮፍ ኢሎም ክዕልሉ ከለዉ ብኸምኡ ኣነ በቃ ን100 ዓመት ክኣትዋ ኢሎም እግሮም ተቆሪፆም እቶም ኣቦ ኣብዚ ቀረባ ግዜ ን100 ዓመት ክጥዕማ እየ ኢሎም። ሽዑ በቃ ከለኹ ኣነ ድማ ልግብ ኣቢለ ድሕሪኡ ኸ ኢለዮም። 3 ሰዓት ትኸውን ተዛሪብና ማለት እዩ። ብዙሕ ሕቶ ሓቲቶም፣ ብዛዕባ ጥምቀት ሓቲቶም፣ ብዛዕባ ገለምታት ሓቲቶም፣ ናብ ቃል ኣምላኽ ኣመልኪተ ግን ኢሎም በሪህለይ፣ በሪህለይ፣ በሪህለይ ኢሎም። ስለዚ እግዚኣብሔር ንኽትምስክር ጥራይ ደይኮነ ዝሰደካ፣ ከመይ ጌርካ ትምስክር፣ ከመይ ገይሩ ሃዋህው የዳልወልካ እውን ባዕሉ እዩ ዝሓልዮ ማለት እዩ። ስለዚ ኣነ ክሳዕ ብህይወት ዘለኹ ዕላማይ ኢንተንሽነይ እዚኣ እያ። በቃ ንወዲ ሰብ ካልኣይ ሞት ከም ዘሎ ካብ ካልኣይ ሞት ኣምልጡ ክብል ዝተለኣኽኩ ሰብ ኮይኑ ይስምዓኒ። ንሰባት ንሰለስተ ሰብ ድየ ክነግር፣ ንኣርባዕተ ሰብ ድየ ክነግር፣ ን10 ሰብ ድዮም ካብዚኣ ክጥቀሙላ ኣይፈልጥን። እሱ ናይ እግዚኣብሔር ስራሕ እዩ። እቲ ዕዮ እኮ ናትካ ስራሕ ናትካ ሮል ምንጋር እዩ። ድሕሪኡ ዘሎ እቲ ስራሕ ናይ መንፈስ ቅዱስ እዩ። ዝልውጥ መንፈስ ቅዱስ ጥራይ እዩ። ስቕ ተበልና ግና፣ ስቕ ብምባልና ግና ብዙሕ በደል ኢና ንብድል። ምኽንያቱ፣ ንኻልኦት ከይበጽሕ እዩ ዝገብሮ። እቶም ለምጻማት ከምኡ ኢሎም። እዚ ግዜ እዚ ሲ ስቕ ተበልናስ በደል ክኾነና እዩ። ስለዚ ብጣዕሚ ትኽክል ኣለኻ። እግዚኣብሔር ይባረኽ። ብዛዕባ እዚ ናይ ምድሪ ናብራ ክትሪኦ ከለኻ ከመይ ይስምዓካ? ብዛዕባ ናብራና ክትሪኦ ከለኻ፣ ምኽንያቱ ዕለት ዕለት እቲ ሰብሲ ኣብ ሞት ክኸይድ ትርኢ ኣለኻ። ክመውት እንድሕር ትርኢ ኮይንካስ፣ እቲ ዓብዪ ዝኾኑ ሰባት ክሳዕ ዓብዪ ፖዚሽን ዘለዎም ሰባት ክሞቱ ርኢኻ ኣለኻ፣ ብዙሓት ሃብታማት ክሞቱ ርኢኻ ኣለኻ። ነዚ ናይ ዓለም ናብራ ከመይ ትርእዮ? ቀደምሲ ሰብ፣ ክብረት ነይርዎ ነንሓድሕዱ። ኣብ ዓድና እንድሕር ርኢኻ ላም ጠፊኣትካ ወይ፣ በጊዕ ጠፊኣትካ ድሕሪ ክልተ ወርሒ ሰለስተ ወርሒ ትረኽባ ነይርካ። ሎሚ ግን ኣብዚ ምናዳ ኣብዚ ምዕቡል ዓለም ዘለናዮ ኣብ ገዛኻ ከለኻስ ባንክኻ ዝሰርቁኻ ዘበን ኢና በፂሕና ዘለና። ሰብ ካብ ኣምላኽ ኣፀቢቑ ዝድሓል እዛ ንነብረላ፣ ኣነ ንስኻ ንነብረላ ዘለና ሃገረ ኣሜሪካ ፒልግራምስ እቶም ዝመፁ ሰባት ሰብ ክርስትያናት እዮም ነይሮም። ፐርሲኪሽን ስለ ዝገጠሞም እዮም መፂኦም። ሕጂ ግን ኣንፃር ኣምላኽ በቃ ኣነ ዝሰርሓሉ ናይ ካቶሊክ ኦርጋናይዜሽን ቨሪ ሪሊጅስ እዮም፣ ኤክስትሪምሊ ሪሊጅስ። ኣብኡ ግን መንፈሳውነት ዝበሃል እዩ ዘሎ እምበር ኣምላኽ የሎን። ካብቲ ኢኩዌሽን ውፁእ እዩ። ቃል ኣምላኽ ክዛረብ ከለኹስ ጋን እዩ ዝኾኖም ነቶም ቻፕሊንስ ጋን ዝኾኑ። This is where we are። ስለዚ ዓለምና ኣዝያ ኣብ ሕማቕ ኩነታት እያ ዘላ ሕጂ። ኣብ ማቴርያል ነገር ዋላ ኣብ ሃገርና ኣብ ዝኾነ ዓለም እንድሕር ርኢኻዮ ሰብ ከመይ ገይሩ ይሰርቀካ፣ ከመይ ገይሩ ይወስድ ነገር ይኻዕብት፣ ምድራዊ ነገር በቃ ብማቴርያል ነገር ብቁሳቁስ ዝተኣስረሉ ኢና ዘለና። እምበር ዓለምና ኣዝያ ተባላሽያ። ሃገርና እንድሕር ከይድካ ሓቅን ሓሶትን ትዛረብ እንድሕር ከይድካ ሰብ ከምቲ ቀደም ኣይኮነን። ንሕና ክንዓቢ ከለና መርዓ እንድሕር ሃልዩ እታ ብምልእቲ ዓዲ ነቲ እንዳ መርዓ 50 እንጀራ ትስንክታ ድየን 20 እንጀራ ትስንክታ ድየን ስዋ ዝሰዳር ገይሮም እዮም ዘመርዕዎም ነይሮም። ዘግዝምዎም ከምኡ እዩ ነይሩ። ሎሚ ግን ሰብ ነንሓድሕዱ በቃ ኣነ ብዙሕ እንድየ ዝፅሕፍ፣ ብዙሕ ፅሕፍ ብጀካ ማለት ኣብ መፅሓፍ ዘይወፀን ብዙሕ ኣለኒ ማለት ብዛዕባ ዘበን ይፅሕፍ፣ ብዛዕባ ኩሉ ነገር ዘሎ ዓለምሲ ይሪኦ እየ። ለቕሶ ይፅሕፍ ኣብ ውሽጠይ፣ ሓዘን ኣብ ውሽጠይ ዝመፀኒ ይፅሕፎ። እንድሕር ርኢናዮ ታሪክ ህዝብና ዋላ ሕጂ እንድሕር ርኢኻዮ ክሳዕ ክንደይ I don't know ንዓኻ እንታይ ይስምዓካ እምበር ኣነ ድቃስ የብለይን። ዓቕለይ እናፀበበኒ እየ ዝነብር። በቲ ሰምዑ ወረ በቲ ኩሉን ዝኸውን መንእሰያትና እንታይ ይገብሩ ኣለዉ? ኤሮጳ ከይደ ኣብ ጀርመን ዝሪእኽዎም መንእሰያት በቃ ፍቐዳ ብበረኻ ፍቐዳ ፅርግያ ክሪኦም ከለኹ ብጣዕሚ እየ በቃ ሓዚነ። ዝሓሸ ነገር ኣሎ ኢሎም ናብኡ ዝኩሉ ብምድረ በዳ ሓሊፎም ኩላሊቶም እንታሽሙ ተቢሉ ተሸይጦም ዝጠፍኡ ከለዉ እንዳፈለጡ ዝመፁ እዮም። ኣሎ ንከምዚ ዓይነት ንምድራዊ ናብራ ጥራይ ኢና ንጎይ። ኣብ ሓንቲ ቦታስ እንታይ ኢለ ኣለኹ መሲልካ? ከምዚ ክድረፈሉ ሰሚዕኩም ዶ? ታሪክ ወለዶና በተለይ ካብ ሓጎታትና ሰሚዕኩም ዶ? ትሩብሊ ፀላኢና ኺድ ዶ? ኣብኡ ኣሎ በዓል መሓመዶ ብኻራ ገሪፎም ብጋሌ ዶ? ሕጂ ድማ እታ መንእሰይ ንእሽተይ ወለዶ ታሪክ ኣቦ ሓጎታትካ ደጊምካዮ ኣይንኻለን ዶ? ንእዝንኻ ክስማዕ ንልቢ ዝኸብዶ። ስለዚ ዓለም ብጣዕሚ ዝኸፍኣ ማለትሲ ተመኒየካ ኣይኮነትን ኣብዛ እንዳሽም ዘለና። ኣነ ብምኽንያት ቃንዛ እውን ኣይምነያን እየ፣ ግን ተመኒየካ ክትነብረላ ኣይኮነን። እቲ ዝበለፀ ነገር ግን ናብ መንፈሳዊ ነገር ከመይ ጌርካ ትጠብቕ፣ ምስ ኣምላኽካ ከመይ ጌርካ ትጓዓዝ ጥቕሚ ኣለዎ። ዋላ ኣይርሃኻ ኣይርሃኻ ምስ ኣምላኽ ክትጓዓዝ ከለኻ ሰላም ልብኻ ሙሉእ እዩ ዝኸውን። ብዘለካ ዓጊብካ ትሓድር፣ ደቂስካ ትሓድር። እንተዘይትቐንዚኻ ደቂስካ ትሓድር። By the way ኣብዚኣ ብዛዕባ እታ ድቃስ ማለት ኣስሒቓትካ እንድያ። ኣነ ከይደቀስኩ ነዊሕ ግዜ እንዲ ሓሊፈ ብዙሕ ግዜ መዓስ እየ ኮላፕስ ዝገብር ነይረስ ይብል ነይረስ 2021 ናይ ሒቆ ኦፕራስዮን ምስ ገበሩለይ 4 ሰዓት ክድቅስ ጀሚረ። ምክንያቱ እቲ ዝነበረ ዓብ ነገር ተቃሊሉ ማለት እዩ። ስለዚ እግዚኣብሔር ኣምላኽ ንዓና ኣብዛ ምድሪ ዝሰደደና ናይዛ ምድሪ እዚኣ ግዜያውያን እምበር ነበርቲ ኣይኮናን። ዓለም ክትነብራ ኣይተመንየካን እያ። ኣምላኽ ክሳዕ ድሃበ ግን ክንነብራ እያ። ፍረዝጊ ሓወይ፣ ከምኡ ኮይንካ ቃንዛ ኣብ ዝመልኦ ናብራ እውን ንእግዚኣብሔር እናመስገንካ ክትነብር ክሰምዕ፣ እዚ ንብዙሓት ምብርታዕ ምጽንናዕ ክኸውን እዩ። ሓቂ ዘረባ። ምክንያቱ እቲ ዝሓለፍካዮ ምሳኻ ዝነበረ መንእሰይ ገና ተናኣሽቱ ከለኹም ሽዑ ሽዑ ከም ዝሞተ ኣብቲ መጽሓፍካ ኣንቢበ ኣለኹ። ንስኻ ኸዓ ብርቱዕ ምንዳድ ነዲድካ ብዙሕ ሰርጀሪ ሓሊፍካ፣ ብዙሕ ሰርጀሪታት ሓሊፍካ ኢኻ ኣብዚ በጺሕካ። ቃንዛ ኸዓ ኩሉ ሰዓት ኣሎካ። እንተኾነ ግን ንእግዚኣብሔር ኣምላኽ እናመስገንካ ትነብር ከም ዘለኻ እሰምዕ፣ ርኢ። እዚአን እየን እተን ክልተ መጻሕፍቲ ኣለዋኒ። ስትራይኪንግ ኢት ላኪ ትብል መጀመርያ ኣላ። እዚኣ ካልኣይቲ ኸዓ ግጥሚ ዝመልአት፣ ብግጥሚ እያ። ክሳዕ ናይ ሓዳር ጉዳይ ኣንቢበየን እየ ክልቲኤን። እዚኣ ሓዳሽ እያ። እዚኣ ናይ ግጥሚ ሓዳሽ እያ። ነዚኣ ብእንግሊሽ ተጻሒፋ ዘላ እውን ብትግርኛ ትትርጎም ከም ዘላ፣ ቀሪብካ ከም ዘለኻ ፈልጥ። ከምኡ ዝጽሕፉ ሰባት ናይ ሓቂ የሐጉሰኒ። ምክንያቱ መጻሕፍቲ ብዙሕ የብልናን፣ ክጸሓፍ ድማ ኣለዎ። ብሓቂ ክጸሓፍ ኣለዎ። ምክንያቱ ታሪኽ እዩ፣ ተጻሕፈ ነገር ኣይጠፍእን እዩ። ስለዚ እግዚኣብሔር ኣምላኽ ብርኽ ኣብልካ ናይ ሓቂ ፍረዝጊ ሓወይ። ነዚ ኣበይ ክረኽብዋ ይኽእሉ? ነዚአን መጻሕፍቲ ኣበይ ክረኽብወን ይኽእሉ? ከምኡ ድማ ምናልባት መወዳእታ እዚ ነገር እዚ ኣብ ልበይ ናይ ሓቂ ዝነድድ እዚ እዩ ንህዝበይ ከካፍሎ ደሊ ትብሎ፣ ምናልባት መጠቕለሊት ገለ ነገራት እንተላትካ። ብዙሕ እንዲና ተዛሪብና። ንህዝበይ ሓንቲ ነገር መቸም ነቲ ትፈትዎ ሰብ ትምነየሉ ጽቡቕ ነገር ትብሎ እዩ። ባይ ዘ ወይ፣ ከምኡ ክብል ማለትሲ፣ እዚ ኣብ ቅድሜኻን ቅድሚ ኣምላኽን ዝዛረቦ እዩ። እዚ እግዚኣብሄር ኣብ ልበይ ዘስፈሮ ነገር ሓደ ናይ ጸሎት መንፈስ እዩ። ንግሆ ክወፍር ከለኹ፣ ክሳዕ ስርሐይ ዝበጽሕ፣ ብዛዕባ ንህዝበይ ከይበጻሕክዎ ካብ ዘይኣቱስ ነዊሕ ዓመት ኣይዝከረንን እዩ። ልዕሊ 10 ዓመት ኮይኑ ኣሎ ማለት እዩ። ካብ ገዛይ ክሳዕ ኣብኡ ዝኣቱ፣ በቃ ንሃገረይ በጺሐዮ ይኣቱ ማለት እዩ። መጀመርያ ክወጽእ ከለኹ ዝብላ ጥቕሲ ኣላ፣ እግዚኣብሄር ንቤት እንተዘይሃነጻ፣ ሃነጽቲ ብኸንቱ ይጽዕሩ፣ እግዚኣብሄር ንኸተማ እንተዘይሓለዋ፣ ሓላዊ ብኸንቱ ይነቅሕ ትብል ኣላ ኣብ መዝሙር ዳዊት 127። ሕጂ ብኣ ይጅምር፣ ንበዓልቲ ቤተይ፣ ንስድራ ቤተይ፣ ኣሕዋተይ፣ ጎረባብተይ እየን፣ ነዚ ኩላ ነዛ ከተማ ዘለናያ፣ ንኹላ ጸልየሎም፣ ነቶም ዘለዉ፣ በቃ እግረ መንገደይ ዘለዉ ብስም ንገለ ድማ እንዳበልኩ ክሳዕ ሃገር ኩላ፣ ንሃገር፣ ንመራሕቲ ሃገር፣ ንመራሕቲ ካህናት፣ ንሼኻት፣ ንኹሉ ሰብ ናይ እግዚኣብሄር ነገር ክርድኦ፣ መንፈሳዊ ነገር ክርድኦ ብሚራክል። እግዚኣብሄር ሎሚ ዝገርመካ ብዙሕ ነገር፣ I don't know ክሳዕ ክንደይ ትሰማዕ ኣለኻ እምበር፣ ኣብ እዚ ምዕራባዊ ዓለም፣ ኣብ ሚድል ኢስት፣ ኣብ ዓዲ ዓረባት ጎይታ የሱስ ክርስቶስ ብኣካል ከም ዝረኣዮም ዘሎ ዝምስክሩ ብዙሓት እዮም። እግዚኣብሄር እሞ በቲ ናቱ መንገዲ ገይሩ ንኽረኽቦም እሞ ነዛ ክንዛረባ ዝጸናሕና እታ መንፈሳዊት ነገር ተረዲኣቶም ነቲ መጻኢ፣ ነቲ ዘለኣለማዊ ሰላም ዘለዎም ምስ እግዚኣብሄር ከመይ ገይሮም ከም ዝነብሩ፣ ኣብ ክንዲ ምስ ሰይጣን ምስ መላእኽቱን ኣብ ገሃነብ ዝነብሩ፣ ናብኡ ንኽነብሩ መንፈሳዊ ርድኢት ንኽህልዎም፣ እዚ እዩ እቲ ናተይ ሓደ ዋና ዕላማይ። ኣብዛ ምድሪ ከለዉ ድማ ሰናይ ኮይኑሎም ብኩሉ ብራህዋን ብቕሳነትን ክሓልፍዎ፣ ሰላም ክወርደላ ነታ ምድርና ንኩሉ ሰብ። እዚ እዩ እቲ ትምኒተይ ናተይ። እዛ መጽሓፍ ብምንታይ ይረኽብዋ? ሕጂ ኣብ ዳላስ እንዲ ኣሕቲመያ፣ ምክንያቱ ዋላ ከተሕትም ንስኻ ጸሓፋይ ኢኻ፣ ኣሕታማይ ኢኻ። ሎሚ ምናዳ ብጣዕሚ ዝገርም ነገር እየ ሰሚዐ። ወረቐት የለን ዝበሃለሉ ኢና በጺሕና ኣብ ኣሜሪካ። ስለዚ ኣብዚ ዓዲ ስለ ዘይረኸብኩ ኣብ ዳላስ እያ ተሓቲማ። ኣብ ዳላስ ተሓቲማ ድማ ሜይል ገይሮም ናባይ ኣምጺኦማ፣ ሰዲዶማ ኣለዉ። ገሊኡ ድማ ኣብ ዳላስ ኣሎ ማለት እዩ። ስለዚ ብቴሌፎን ቁጽረይ እዮም ክረኽቡኒ ዝኽእሉ። ኤኒታይም ሺፕ ክገብረሎም ይኽእል እየ። ኣብ ብዙሕ ስቴታት ይሰዳ ኣለኹ። ብዙሓት ድማ ይሕግዙኒ ኣለዉ። ባይ ዘ ወይ፣ ንዓኣ ድማ ንዓይ ክጥቀመላ ኣይኮንኩን፣ ሞርጌጅ ከፍልላ ዘይኮነስ፣ ኣብታ ዝተወለድኩላ ዓዲ ቤተክርስትያን ነይራ፣ ወንጌላዊት ቤተክርስትያን። እሳ እታ ዓዲ ስለ እቶም ገዲፎማ ናብ ከተማ ስለ ዝኸዱ፣ ኣብታ ዘለዋ ከተማ ክሰርሑ ቤተክርስትያን ስለ ዝበሉ፣ ንዓኣ ድማ 100% ኣታዊኣ ንዕኡ እዩ። ስለዚ ቁጽረይ 612-803-3068፣ 612-803-3068። በዚኣ ክረኽቡኒ ይኽእሉ እዮም። ስለዚ ብኡ ኣነ ክሰደሎም ይኽእል እየ ማለት እዩ። ኣብ ኣሜሪካ ግን ኣብ ብዙሕ ቦታታት ዜራ ኣላ። ኣብ መብዛሕትአን ከተማታት ኣሜሪካ ሰዲደ ኣለኹ። ኣብኡ ዝሕግዙኒ ሰባት ኣለዉ ማለት እዩ። ስለዚ ከምዚኣ ትመስል እዛ መጽሓፍ እዚኣ ብዕላማ እያ ተጻሒፋ። ብዙሕ ነገር ኣለዋ፣ ከምቲ ዝበልካዮ ኣርእስቲ ክርእይዋ እውን ይደሊ እየ። ምክንያቱ ናተይ ስለ ዝኾነት ዘይኮነሲ ከም ተራ መጽሓፍ ኣይሪኣን እየ። ምክንያቱ ብዙሕ ነገር ኣለዋ። ቂም ሕደግ ክትፍወስ ዝብል ኣለዋ። ኣበይ ክትህሉ ኢኻ ድሕሪ 1000 ዓመት ዝብል ኣለዋ። ሞይቱ ኢልኩም ኣይትሕዘኑለይ ትብል ኣላ። ነጊረካ ብዕላማ ምንባር፣ ጎይታ ይሓልወኒ ካብ ዝገዛእ ርእሰይ፣ ወንጌል ስበኸላ ንርእስኻ ዝብል ኣሎ። ምኽሪ ንሰብ ሓዳር ዝብል ኣሎ። ኣብ ሓዳር ሰብ ኣብ ዓለም ክፍጠር ከሎ ሕጉስ ኮይኑ ክፍጠር እዩ፣ ሕጉስ ኮይኑ ክነብር እዩ ተፈጢሩ። ኣነ ንስኻን ነዛ ምድሪ እዚኣ እንዳ ብሓዘን በቃ ብምፍጣጥ፣ ሰብኣይን ሰበይትን በቃ ብዘይምቅዳው፣ ብምግርጫው፣ እቲ ኩሉ ባህ ኢልና ክንሓልፋ እንዳኸኣልና ከለና ብዘየድሊ ነገር ግን ንሓልፎ። ነዚኣ ምኽሪ ዝሓዘት እዚኣ መጽሓፍ፣ እዛ መጽሓፍ ማለት እዩ። ስለዚ ሰብ ኣብዛ ምድሪ እዚኣ ተሓጒሱ ክነብር ኣለዎ። እኳ ንኣነ ዝገርመካ ኣብ ስርሐይ እንታይ ይብሉ መሲልካ? ሓጎስ ወዲ ሰብሲ ክሕጎስን ከይክሕጎስን ምርጫ እያ። ጥዑም ስለ ዝኾነ ናብራ ኣይኮነን፣ ዘይትቕንዞ ኣይኮነን፣ ወይ ከዓ ስለ ዘይትሓምም ኣይኮነን። ግን ስለ ዝጎሄኻ እንታይ ትገብር? ኣካላትና ዘየድሊ ኬሚካላት እዩ ናብዚ ኣእምሮና ዝረጩ እሞ በቃ ሰላም ንስእን ማለት እዩ። ስለዚ ሰብ ብሓጎስ ክነብር እዩ ዝደሊ። ኣነ ሓጎስ እየ ዝምነየሉ ንህዝበይ። ጎይታ ድማ እዚ ኣብ ልበይ ኣስፊርዎ። ክሳዕ ዘለኹ ኣብ ህይወት እዚ ክዛረብ ዕላማ ኣለኒ። እግዚኣብሔር ከም ዝድግፈኒ ድማ ናይ ብሓቂ ይኣምን እየ። ስለኻ ድማ ብሓቂ የመስግኖ። ብዙሕ ኢንተርቪዋት ትገብሮ ይሪኦ እየ። ብዙሕ እየ ዝመሃር። ኣነ ኣመሓደር ኣብ ቤተ ክርስቲያንና ኣማኻሪ ናይ ሓዳር እየ። ተማሂረ ኣይኮንኩን፣ ግን ብተመክሮ በቲ ዘለኒ፣ ምክንያቱ ኣነ ሰናይ ሓዳር ኣለኒ። ልክዕ እንታይ ክንበር ከም ዘለዎ ዝገርመካ፣ ሕማቕናን ጽቡቕናን ይጽሕፎ እየ። ሓደ ሓደ ግዜ መንእሰያት ክበኣሱ ከለዉ፣ ሓደ መዓልቲ እዚ ጸዊዖምና ከይድናስ፣ ንግሆ እዩ፣ ሰዓት 7 ምፁኒ ትብለና ማለት እዩ። ሽዑ እሞ ሰዓት 7 ክንመፀኪ ደኣ እሞ እንታይ መርዲ ድዩ ገለ ኣይኮነን፣ ከምዚ ኮይኑ ይሰማማዕና። ዝገርመካ ስሕብ ኣቢለ ሒዘያ ከይደ፣ ባይንደር ኣላትኒ። ኣብኡ ምስ ከድና ኣነን በዓልቲ ቤተይን ዘጋጠመና ነገር ፀሓፍክዎ፣ ኣንቢበላ ማለት እዩ። እዚኣ ሓዳር ኢላትኒ፣ እወ ኢለያ። እሰ ሓዳር ኣቦሓጎኽን ዓባይክን ከምኡ እዮም ሓሊፎሞ፣ ኣቦኽን ኣዴኽን ከምኡ ገይሮም ሓሊፎሞ። ኣብዛ ዓለም እዚኣ እንድሕር ደኣ ዘይጋራጨው ክልተ ሓሳብ ዘለዎም ሰብኣይን ሰበይትን ሃልዮም ኮይኖም፣ እዚኦም በቃ ፍሉያት ፍጥረታት ክኾኑ ኣለዎም። ስለዚ ኖርማል እዩ፣ ግን ዘይጋገ የለን፣ ዘይእረም እምበር። ስለዚ እግዚኣብሔር ዝተፈላለየ በቃ ኣነስ ካብ በረኻ፣ ካብ ጉስነት፣ ካብ ቁማልን ካብ ኣፍሮን ካብ ገለ ኣምፅኡ ኣብዚኣ ከስፍረኒ ከሎ እግዚኣብሔር በቃ ምኽንያት ነይርዎ ነዛ ህይወት እዚኣ። ስለዚ ኣነ ብትሕትና ብፍቕሪ በቃ ሃምብል ኮይነ ተመስገን እንዳበልክዎ ይነብር ኣለኹ። እግዚኣብሔር ደቂ ይህበካ እዩ። ንዓይ ደቂ ባዮሎጂካል ደቂ የብለይን። ንምንታይ ዘይመፁኒ ኣይፈልጥን እየ። ምክንያቱ ሕጂ ኣነ ማለትሲ ሳይንቲፊካሊ እንድሕር ከብል ኮይነስ ብዙሕ ነገር ይሓስብ እየ ነው። ኣነስ ንክንደይ ኤክስሬይን ንክንደይ MRIን እየ ኤክስፖዝ ኮይነ ኣብዚ ዘበን ህይወተይ ካብ 1980 ጀሚሩ ክሳዕ ሕጂ ሕሰቦ እሞ። ሕጂ እሱ ዶ ኸውን ገለ ሜላታት ኢለ ሓንሳብ ኮንሰፕሽን ምስ ተገብረ ብድሕሪኡ ኣይሱ እውን ኣይዓለለን፣ ብድሕሪኡ ኣይመፀን። ግን ኣነ ብዙሕ ግዜ ዝዛረቦ ነገር ኣሎ። ደቂ ኣለውካ ዶ ብሉኒ እሞ እወ ብሎም። ክንደይ ዕድሚኦም? ገሊኦም 88፣ ገሊኦም 95 እየ ዝብሎም። ዋይ ተልካኒ እግዚኣብሔር ንዓይ ደቂ ሂብኒ ብዚ ብጣዕሚ ብዙሓት እዮም ኣብ ገዛይ ዝተፈሩ ማለት ነይሮም እዮም፣ ዓበይቲ ሰባት ደቂ 80 ኣብ በብቦትኡ። በቃ ኣነስ ሕጂ ካብ ሰኑይ ክሳዕ ዓርቢ እየ ዝሰርሕ። ቀደም ግን ነርስ ኮይነ ክሰርሕ ከለኹ every other Friday, every other Monday off ነይርኒ። ኩለን ቡክ እየን ነይረን። ንመን? ንፅጉም ሰብ። እንዳ ሓኪም ከይደ ክትርጉመሎም፣ ምስ ሓኪም ክዛረበሎም፣ ናይ ገዛ ፀገም ሃልዮም ንገለመታት ምናምን ስለ ዝገበርኩ ይኮንኩን ዝነግረካ ዘለኹ። ስለዚ ንዓይ እግዚኣብሔር ደቂ ሂብኒ ብዙሓት። ሓንቲ ደሲ እንታይ ይብላ ነይረን ሓሚመ ሰርጀሪ ምስ ገበርኩ፣ ኣይ ሺሕ ይሙት ክንድሽ ኣላይ ሺሕ ኣይሙት ይብላ ነይረን። ኩሉ ግዜ ከምኡ ብላ ነይረን። ሓደ ሰብኣይ ሲ ኣቦይ ቀሺ ፍራንኩሉ ዝበሃሉ ትፈልጦም ኢኻ? ኣይትፈልጦም ኢኻ። ኤኒወይ ሓደ ግዜ ሲ መዛኑ ነይሮም፣ በቃ መዳርፍቲ እዮም ነይሮም ኣብ ምድሪ ብሌን ይበሃል እሞ ሽዑ ብሓንሳብ ኮይኖም ኩሉ ግዜ በቃ ዝሕጎሱ ዝነበሩ። ሕጂ እቶም ሰብኣይ ሓሚሞም፣ እቲ ወዲ ተባዕታይ ሓሚሙ ኣይመፀን። ሽዑ እቲኣ ሓንቲ ደሪፋትሉ ኢሎማ ከበሮ እንዳሃረመት፣ ኣየ ወዲ ክስተ ድሕሾ ተዝኸውን ሓንቲ ዓይነይ ምሃብክዎ ኢላ ይበሃል እሞ መቸም ኣምላኽ ንዓይ ደቂ ሂብኒ እዩ። ደቂ ስለ ዘይብለይ ዝሓስቦ ነገር የብለይን። ምክንያቱ ብዙሓት ቆልዑት እየ ካብ ወዲ 16 ዓመት ኮይነ ቆልዑት ኣዕብየ። እንዳ ሓፍተይ ክነብር ከለኹ ኣነ ክፈልጠካ ከለኹ I think maybe 1984 85 እየ ፈሊጠካ። ኣብቲ ግዜ እቲ I was raising kids። ሓፍተይ ተምሃሪት እያ ነይራ። እሳ ናይ ምሸት ትምሃር፣ ኣነ ናይ ንግሆ ምሃር። በቃ እቲ ሓንቲ ሲ ኣነ ብልዓ፣ ኣነ የስትያ፣ ኤቭሪቲንግ ኣነ። ሕጂ ጓለይ ኮይና ቅድሚ 3 ዓመት ኣብ ስዊዘርላንድ ከይደ መርዐየ፣ ሕጂ ካልኣይ ውላድ ወሊዳ ኣላ ማለት። So I'm a grandfather too, not necessarily biological ማለት እዩ። ናይ ብሓቂ ካብ ልብና በቃ ኣድማየር ንገብረካ ጎይታ ኣብ ዘበን እዚ ካብ ዝቐብኣካ ሰብ ኢኻ። እዚ ኩሉ ትገብሮ ዘለኻ ንብዙሓት ሰባት ንድሕነት ከም ዝኸውን that I understand። ነዚ እዩ መን ይፈልጥ ነዚ ግዜ እዚ ኢልዋ ማርዶካይ ንኣስቴር። ስለዚ that's what it is, that's why we are here። በብመጠንና ኣነ ክንዲዚኣ ትኸውን፣ ንስኻ ድማ ክንዲ ትኸውን ማለት ነናቱ ዝኾነ ነናትና ዝተዋህበና ኣሎ። ስለዚ ጎይታ ይባርኽካ ስለ ትገብሮ ኩሉ፣ ቤተሰብካ ኩሉ ይባርኽ። Thank you very much for giving me this time. ፍረዝጊ ሓወይ፣ ስለ ትገብሮ ዘለኻ ዕዮ እግዚኣብሔር ኣምላኽ መጀመርያ ኣመስግን፣ ንዓኻ እውን ከመስግነካ ፈቱ። ከምዚ ዓይነት ኣብቲ ዘለኻዮ ቦታ ብሓቂ ቀሊል ስራሕ ኣይኮነን። ቃንዛ እናሃለወካ ንኻልኦት ቃንዛታት ከተድሕን፣ ንኻልኦት ድማ ናብ ምድሓን ከተምጽእ ትገብሮ ስራሕ ኩሉ ደስ ይብል። እግዚኣብሔር ኣምላኽ ዕጽፍን ድርብን ይባርኽካ፣ ቤተሰብካ ይባርኽ። ኣብ ዝቕጽል ዘሎ ከዓ ብሓድሽ ምሳኻ ብገለ ንራኸብ ኢና ኢለ እሓስብ። ክቡራት ተኸታተልቲ መደብና ድማ ክሳዕ እዛ እዋን እዚኣ ስለ ዝጸናሕኩም ምሳና ኣዝየ ከመስግነኩም ደስ ይብለኒ። ካብዚ ብዙሕ ነገር ተማሂርኩም ክትኮኑ ተስፋ እገብር። ኣብ ዝቕጽል ዘሎ መደብና ክሳዕ ንራኸብ ድማ ብደሓን ቀንዩ። ኣምላኽ ዕጽፍን ድርብን ይባርኽኩም።